ሕራይ ጽቡቕ። ሰላም ወደኩይ። ኣነ ብዙሕ ኣፍልጦ ኣለኒ፣ ወዲ ሰራየ። ኣኮለ ጉዛይ ከዓ ብሰፊሕ ይውለደሉ እየ። ገለ ሓፂን ቴድረር እዚ ኩሉ ይውለደሉ እዩ። ስዒርና ብራቮ። ኩላ። መጀመርያ ኣብዚ ኤውሮጳ ምስ ኣተኹ ሲ፣ ሓደ ገለ ነገር ሪኤ ሕጊ፣ ንሱ ድማ ልክዕ ኣብ ሰራየ ዘዕብየኒ ሕጊ ሪኤ ማለት እዩ። ኣብ ሰራየ ወዲ ኣርባዓ ዝበሃል ኣብ ሰራየ የለን። ኣብ ሰራየ ማእከላይ ዓሌት ዝበሃል ኣሎ። ማእከላይ ዓሌት ማለት፣ ክነግረኩም እዩ። ምክንያቱ ኣብ ኣውራጃና ኣውራጃ ሓማሰን ወዲ ኣርባዓ ኣሎ። እዚ ማንም ሰብ ክፈልጦ ዘሎ። ኣብ ኣኮለ ጉዛይ ዝኾነ ነገር የለን። ሕራይ ጽቡቕ። ኣብ ሰራየ፣ ኣውራጃ ሓማሴንን ኣውራጃ ሰራየን፣ ኣውራጃ ሓማሴንን ኣውራጃ ኣኮለ ጉዛይን ኣውራጃ ዓድዋን ኣውራጃ ሰቲትን ይውዳብዋ። ኣርባዕተ ኣውራጃታት ይዳወባ። ካብዘን ኩለን ኣውራጃ እዚአን ዝመፀ ኣብ ሰራየ ግቡእ ሕጊ ኣሎ። ማእከላይ ዓሌት ተባሂሉ ይፅዋዕ። እዚ ማእከላይ ዓሌት እንታይ ማለት እዩ? ኣብ ሓንቲ ዓዲ ምስ መፀ ይቕበልዎ፣ ገበላ ይህብዎ። መንፀፍ ከዓ፣ ማእሲ፣ እዚ ቃፅዓ፣ እዚ እንታይ ዝበሃል፣ እዚ ኣጎዛ፣ ኣጎዛ ይህብዎ። ኣብታ ገበላ እንዳ ሃብታማት ይቕዝግዝ፣ ኣብ ገበላ እንዳ ሰብ ይቕመጥ። ሕጂ መጀመርታ ግልዒ እንተልይካ እንዳ ሓዊ፣ ፃሕሊ፣ ጀበና፣ መፍትሒ ቡን፣ ገለመለ ይወሃብ። ሽዑ በዚ ሓላዊ ሕዛእቲ ይግበር ይኸውን። ሓላዊ ሕዛእቲ ማለት ሳዕሪ ይሕሉ፣ እኽሊ የእቱ። ድሕሪ እኽሊ ምስ ኣእተወ፣ ዓዲ እውን፣ እንደገና ከዓ፣ ገደና ሂብዎ። ገደና ማለት ሓንቲ ንእሽቶ ግራት ዕፉን፣ ሓንቲ ንእሽቶ ገደና ሂብዎ፣ በቃ ክጥቀመላ። ሌላ ብማጉላትኩም ቀጽል፣ ቀጽል። እወ፣ ብቕንዕና ክንዛረብና። ሕጂ ኣብ ኤውሮጳ ምስ ኣተኹ ንዓይ ከምኣ ገይሮም ልክዕ ከምታ ናይ ሰራየ ኣቀባብላ፣ ተቐቢሎም እዞም ኤውሮጳዊ። መጀመርያ 2014 ኤውሮጳ ምስ ኣተኹ ልክዕ ከምኣ ገይሮም ተቐቢሎም ከምታ ዝነበረት። ወይለ ከም ናይ ዓድና ሕጊ ረኺብ ኢለ ኣነ ገሪምኒ። ሕጂ ኣብ ሰራየ ጎበዝ እንድሕር ደኣ ኮይኑ ሓያም ኣብ ማእከል ዓዲ እንተልያ ይምርዓዋ። እንድሕር ደኣ ተመርዒዋ ወዲ ዓዲ ኮይኑ ኣሎ ማለት እዩ። እንተ ካብ ጉልቦ መፂኡ ግን እቲኣ ማእከላይ ዓሌት ትቕፅል እያ። እታ ማእከላይ ዓሌት ትቕፅል እያ። ትቕፅል ክሳብ ሸውዓተ ወለዶ ክህነት ኣይፍቀዶን እዩ። እዚኣ ስማዕ። ክህነት ሸውዓተ ወለዶ ካይገበረ ክህነት ኣይፍቀዶን እዩ። ካብ ኣኮለ ጉዛይ ኣብዛ ባባ ኣፈወርቂ ወይ ዓብዪ ሓወይ ኣፈወርቂ ኣብዛ ክሓተካ። ኣነ እንታይ ይፈልጥ በቲ ናተይ መጽናዕቲ ኣነ ኣብ ጀርመን ተወሊደ ዓብየ። ምናልባት እዋ። ትፈልጥ። ሕጂ ኣነ እንታይ ይፈልጥ እቶም ደቂ ሰራየ መብዛሕትኦም ገርመካ ደቂ በለውን ከለውን እዮም። ነገደ በለው። ደቀባት እዮም። ግን ስለምንታይ እዮም ኣብቲ ጎስጋስ ናይ ብርጌድ ንሓመዱ ርኢናዮ፣ ኣብቲ ጎስጋሳት ናይዚ ደለይቲ ፍትሒ ዓባይ ትግራይ፣ ትግራይ ትግርኒ፣ ንሕና ኣብ ትግራይ ኢና መፂና ገለ ብዙሓት ሰራየ ኣብኡ ትሪኦም። እንታይ ችግር? ደቂ ሰራየ ኣብ ዝኾነ ምንቅስቃስ ዝኣትዉ ጠምዮም እዮም ዝኣትዉ። ዝኾነ ምንቅስቃስ ጠምዮም እዮም ዝኣትዉ። ጥሜት እንተ ዘይገብረካ ነገር ኣብ ብርጌድ ንሓመዱ ሕጂ እታ ካቶሊካዊት ቤተክርስትያን ቁሩብ ገንዘብ ተሃበቶም ኢሎም እምበረይ፣ ከምዚ ኣነ ዝገበርኩ ርኢኻ ገንዘብካ ከፊልካ ናብ ቃልሲ ህይወትካ ክትብጁ ጽቡቕ እዩ። ኣብ ብርጌድ ንሓመዱ ደቂ ሰራየ ጠምዮም እዮም ኣትዮም፣ ዝጠመዩ እዮም ዝኣትዉ። ቁርሲ ይህልዎም ርኢኻ ሓደ ሓደ ግዜ ገለ መለ ጠምዮም። ደሓን ኣካላ ኣይዛረበና ደሓን ወደኩ። ጽናሕ ደኣ ኣብታ ናይ ዓደቦ ጽቡቕ ገይረ ክገልጸልካ እየ፣ ኣብቲ ሕጊ ናይ ዓደቦ እዩ። ሕጂ ጠምዮም ስለ ዝኣትዉ እዚ ኣይትሓዘሎም። ምኽንያቱ እዚ ጥሜት ኣሎ፣ ገንዘብ ተደልዮም፣ ሽጋራ ኣሎ፣ ገለ ኣሎ። ጽንሒ፣ ሞይ ጽንሒ፣ ጽንሒ። እወ፣ ተዛረብ፣ ባባ ኣፈወርቂ ወይ ዓብዪ ሓውና ኣፈወርቂ ተዛረብ። ማማ ጉዒ ጽንሒ ሓንሳብ። ደሓን፣ ኣብዚ ብርጌድ ንሓመዱ እታ ካቶሊካዊት ቤተክርስትያን ኣላ፣ ኣብቲ ላዕሊ ደቂ እኮ ይኮርዑላ እንድዮም፣ ኣብ ቆርተይ ገንዘብ ክህቦም፣ ኣገይሮም ሽዑ ደሓን፣ ሓንሳብ። ሕጂ ኣብ ሰራየ መጀመርያ ጣልያን ምስ ኣተኹ፣ ወይለ ሕጊ ናይ ዓድና ኢለ ገሪምኒ። ሕጂ ኣብ ሰራየ ሸውዓተ ወለዶ ካይገበረ ክህነት ኣይወሃብን። እዚኣ ክትርዳእ ዘለካ፣ ሸውዓተ ወለዶ ኣብ ኣኮለ ጉዛይ፣ ካብ ኣኮለ ጉዛይ ዝመፁን ካብ ዓድዋ ዝመፁን ክህነት ዝቕበሉ ኣለዉ። ኣዝዮም ስድራ ቤቶም ካብ ክህነት ዝውለዱ እንድሕር ደኣ ኮይኖም ቀልጢፎም ክህነት ይወሃብ እዮም። ኣብይ ካብ ዓድዋን ካብ ኣኮለ ጉዛይ፣ ካብ ሓማሴን እንድሕር መፅኦም ግን ክህነት ኣይወሃብን እዮም። ዓድዋ ግን ኣካል ናይ ትግራይ ወይ ተጋግየ ናይ ኢትዮጵያ? እወ፣ እወ፣ ናይ ትግራይ፣ ናይ ትግራይ። ሕጂ ካበይ ዓድዋ እንድሕር መፂኦም መወለዶም ክህነት እንድሕር ደኣ እንዳ ቀሺ እንድሕር ኮይኖም ይወሃብ እዮም። ካብ ኣኮለ ጉዛይ ሕጂ ኣለዉ፣ በቃ ስጋብ ሎሚ ሎሚ ክህነት ዘይወሃቡ ስድራ ቤት ኣለዉ። ሸውዓተ ወለዶ ይበፅሑና ኣለዉ። ዋላ ሕጂ ምሳና ኣብ ዓድና ዝነብሩ ኣለዉ። ክህነት ዝበሃል ኣይወሃብን እዮም። እንድሕር ኮይኖም ከኣ እቲ ካህን እንድሕር ኣትዩ እታ ቤተክርስትያን ብሓንሳብ እዮም ልሕስ ዝብሉ እቶም ስድራ ቤት። ይመቱ እዮም፣ ገለ ኣለዎ፣ መርገም ኣለዎ። ሕጂ፣ ኣብ ሰራየ ድሕሪ 10 ዓመት ወደባት ይበሃል። ድሕሪ 10 ዓመት ማእከል ወዲ ዓዲ ይፍረድ ማለት እዩ። ከም ወዲ ዓዲ ይኸውን፣ ካህን እዚ ገለ ነይሩ፣ ገለ ነይሩ። ረእዮ፣ ከምዚ ኤውሮጳ ሕጂ 10 ዓመት ዝገበርካ እንታይ ይብሎ? ናሽናሊቲ ይቡኻ ናይቲ ዓዲ። ይቡኻ፣ ብራቮ፣ ፓስ እዋ፣ ይቡኻ። ናሽናሊቲ ይቡኻ። ጽናሕ፣ ቅጽለልከ። ሕጂ ኣብ ሰራየ ካብ ገደና ክሳብ ሸውዓተ ግብይ ይበጽሕ። ሽዑ ወደባት ይኸውን፣ ላዕሊ ታሕቲ የላን፣ ጠጥ ይብል፣ መሬት ይሓልፍ፣ ንመሬት ይሕሉ፣ ሕጊ የተግብር። እንተ ነጋሪ ሕጊ እንዳባ፣ እንተ ካህን ግን ክሳብ ሸውዓተ ወለዶ ወይከ ነጋሪ ሕጊ እንዳባ ማለት እዩ። ወይከ ካህን እየ ዝብለካ ዘሎ። ካህን ተመርሚሩ እዩ ዝኸይድ። ሲልካ ሎቕመጽመጽ ኣይኮነን ካህን። ሕጂ እዚ እልፊ ባራዩ ካብ 10 ዝወለዱ ኣለዉ ካህን ኮይና ይብሉኒ። እዋ፣ ኣንታ ክትለሓሱ ኢኹም ይብሎም። ዝመጽእ ዘሎ ሕማም ረእዮ፣ ዝመጽእ ዘሎ ሳዕቤናት ከኣ ረእዮ። ሕጂ ኣብ ምንታይ ኢኻ ተትኩር መሲልካ? ኣብ ሰራየ ማእከላይ ዓሌት እምበር ኣብ ሰራየ ወዲ ኣርባዓ ዝበሃል የለን። ዓዲ ኣርባዓ ትበሃል ከኣ የላን። ኣነ ወዲ ሰራየ ዓዲ ኣርባዓ ትበሃል የላን። ገነት ከምኡ ኢላ፣ ገነት ትፈልጣ እዚኣ ገነት? ኣነ ሓስያ፣ ኣምጻያ። 100,000 ኣምጻያ። ገንዘብ ዝኣከበት ካብ ህዝቢ ኤርትራ ኣላ። ሓስያ፣ ገነት። 703 ዓድታት ናይ ሰራየ ኣለዋ፣ ሓደ ዓዲ ኣርባዓ ትበሃል የላን። ከምኡ ኢላ ዛረብ ነይራ። ኣነ እንድዒ፣ ኣነ ተገሪማ ሓስያ፣ ወላ ዓለም። ሓሳዊት ኮይና። ሰራየ ኣነ ሓሳዊት ደቂ ኮይና። ዝፈልጦም። ኣበይ? ጭዋ እዮም። ሰራየ ሎጎ ጭዋ እዮም። ከምኡ ኣነ ዝፈልጦም። ጽናሕ። ማይ ድማ ምስ ወረድካ፣ እሳ ግን ካብ ማይ ድማ ኣስታት 45 ጥቕሚ ዓዲ ካውላ ይብሉ ኣለዉ። ዓዲ ካውላ ይብሉ ኣለዉ። ኣፈወርቂ ዓቢ ሓወይ፣ ዓዲ ካውላ ኣሎ ይብሉ ኣለዉ። ዓዲ ካውላ ኣሎ ይብሉ ኣለዉ። እሳ ዓዲ ካውላ እያ እታ ገነት። እሳ እውን ትብል ነይራ፣ እንድዒ። ኣንታ ዓዲ ሓስያ፣ ካውላ ሓሰው በሎም። ወንዳ ኣርባዓ ዝበሃል ዓዲ የለን። ቀደም እዛ ሰቲት ትበሃል ዓዲ ናይ ሰራየ ነይራ። እዛ ሰቲት ትበሃል ዓዲ። ኣብ ሰራየ ሕጂ ዓዳ ቀይሮም ኣለዉ። ኣብዚኣ ተልዮም ከማን ጽሕፍዋ። ካብ ማይ ድማ ኣስታት 45፣ 40 ኪሎ ሜትር ርሒቕካ ንሸነኽ ሻምብቆ ገጽካ ክትከይድ ከለኻ ዓዲ ማይ ላም ትበሃል ኣላ። ማይ ላም። ማይ ላም ቃጽዓ እያ ትበሃል ነይራ። ቃጽዓ። ነዚኣ ወዲ ኣርባዓ ዝብሉኻ ዝብሉ ዝኾኑ። ቃጽዓ ትበሃል ነይራ፣ ሕጂ ግን ማይ ላም እያ ትበሃል። ካብ ማይ ድማ 40 ኪሎ ሜትር ወይ 36 ኪሎ ሜትር ንሸነኽ ሻምብቆ ኣላ። እዚ መሬት ሰራየ እዩ ነይሩ። ሕጂ ካብ ጣርዋ ንሳ ነጀው ኣብ ግዜ ጽንሒ ሳንዳይ፣ ሳንዳይ ድያ እዚኣ? መን እያ ካሊኣ? ኣንታ እዋ ኣንታ ሳንዳይ። ኣንቴና። ሕጂ ንሕና ጥሙያት ኢና፣ ኣንታ ጥሙይ፣ ኣንታ በላዕ ጉዕ በርበረ፣ ንሕና ጥሙያት ኢና። ኣንታ ስዲ ምድሩ። ኣብ በርጌድ ንሓመዱ ጠምዮም እዮም፣ ሳንዳይ ዝኸዱ ደሓን ጠምዮም እዮም፣ ደሓን ኣይትሓዝሎም፣ ናይ ደገ እዩ። ሓሳዊ ኮንካ፣ ሓሳዊ ኣይትሓሱ፣ እንዳ ኣፈወርቂ ግደፍ፣ እንደ ኣይትሓሱ። ኣንተ ደሓን ጠምዮም እዮም፣ ዝኾነ ሳንዳይ ኣይጠምዮም እዮም፣ ኣነ እንደ ዘለኹ ግን ሳንዳይ፣ ዋ። ኣይጠመዩ፣ እንታይ መፂዎም ጠምዩ፣ ዓዲ ስራሕ እንዲዮም ዘለዉ፣ ስራሕ እንዲዮም። ኣብ ኮሎ ጉዛይ ርኢኽዮም ዶ፣ ጋርዲ ኮይኖም ንኽውዕሉ ኣብ ክሳይ ኣንቱም በላዕቲ ክብሎም እኳ ዓጅበኒ እኳ ርኢኽኒ እንዲኺ። ጠምዮም እዮም ደሓን። ናብ ዝኾነ ምቅዋም ሰራይ ጠምዮም እዮም ዝኾኑ ደሓን። ኣበይ፣ ኣበይ፣ ኣበይ? ኣብ ጊሰን ምሽ ተራኺብና ነይርና ሳንዳይ። እወ። ስራሕ ንሱ እንዳኣሉ ነይሩ እንታይ ደሓን ናብ ዝኾነ ምንቅስቃስ ደቂ ሰራይ ጠምዮም እዮም ዝኣትዉ ደሓን። ሕጂ ለቢሞም እዮም፣ ለቢሞም እዮም ደቂ ሰራይ ስነ ስርዓት ግበር ሕጂ ከይኣተባብዓዮም። እወ። ተቀበሎ እዮም። ኣተባብዓዮም ኣይትድሃሎም። ዓባይ ትግራይ ትኸውን እያ፣ በቃ ኣይትኸውን እያ፣ ዓባይ ትግራይ ኣይትኸውን እያ። ከምኡ በሎ። ጽናሕ፣ ጽናሕ፣ ወይ ትኸውን እያ ወደኮይ። ግደፎ፣ ገለ ሓፂን ሒዝዎ ኣሎ ነዚ ኮሎ ጉዛይ ክልብልቦ ግዲ ይብልካ። ኣብ ኮሎ ደሓን፣ ጉዛይ ደሓን ኣብ ውሽጢ ኤርትራ ንቃወም። ብራቮ፣ ብራቮ። ኣብኣ ጥራሕ ጽናሕ፣ ጽናሕ። ተኣምር ነዚ ኣብ ኮሎ ጉዛይ ዝበሃል ሲ፣ ገለ ሓፂን ዝበሃል ሸልቢቡ ክገድፎ እዩ፣ ኣይገድፎን እዩ። ስቕ በል ጥራሕ፣ እቶም ደቂ ገለ ሓፂን ሒዞም ኣለዉ ስልጣን። ስቕ ወዲ በል። ኪድረር ኣነ፣ ጣና እዮም ገለ ሓፂን፣ ኣሕዋትና እዮም። ስቕ በል ጥራሕ፣ ኢለ እየ ኣነ ኢለ ጆን ብላክ ተባኢሹ ኣሎ፣ ምስ በዓል ውፉይ ገለ መለ ስቕ በል ጥራሕ፣ ስቕ። ጆን ብላክ ተባዕ ኖርማል፣ ግን ብገንዘብ ይዕሾ ኣሎ። በቃ ሰልዲ ናብ ኣይዕሾን፣ ኣይዕሾን፣ ኣይዕሾን። ሕጂ ኣብ ሰልዲ ኣብ ማዕኮር ጉዕ ጌርናሉ ኢና። ኖርማል ኣብ ማዕኮር ጉዕ ሓውና እዩ፣ ጌርናሉ። ንኣቦይ የኽብሮ እዩ፣ ይፈልጦ እዩ ንኣቦይ። ወዲ ገነሰባይ ኣቦይ ይፈልጦ እዩ። ተረዲካ? እዚኣ እያ። ኣብ ማዕኮሩ ጉዕ ጌርናሉ ኣለና ይብለካ ኣለኹ። ጆን ብላክ ሲ፣ ንስ መን ሽሙ ጉዕ ጌርናሎም ኣለና ማዕኮሩ። ዓባይ ትግራይ ዝብል የለን። ጾሮና ንሓን ክነግረካ እየ። ሰገነይትን ዓዲ ቀይሕን እዮም ትግራይ ዝብሉ ዘለዉ። ንሶም ከዓ ስልጣን ደልዮም እዮም። ካልእ ኣይኮኑን። ሱቕ ጥራሕ። እሞ በዓል ባህታ ሓጎስ ሓመድ እዮም ክኾኑ ነይሮም ዝተጋሩ። ሓመድ ክኾኑ ነይሮም በዓል ባህታ ሓጎስ። ባህታ ሰገነይቲ። እዋ። ኣታ እዚኣ ሰገነይ ጽናሕ ወደ ኮይ ክነግረካ። ሰገነይትን ደቂ ኣምሓራን ሰገነይትን ዓዲ ቀይሕሲ መዋእላ ንዘኮሎ ጉዛይ ደም ዝሰምባዕ እየን። ደም ዝሰምብዖም እዮም መዋእሎም። እገለ ሓፂን ሕጂ ሒዞም ኣለዉ ሱቕ፣ ሱቕ ጥራሕ በል ባዕላቶም ክቕርድድዎም እዮም ሱቕ፣ ሱቕ፣ ሱቕ። ኣየትወናን ኢና። በቃ ደቂ እገለ ሓፂን እንተድረሩ ኣኮሎ ጉዛይ ወይ ተፈለዩ ወይ ድማ ሕዝዎም ኢልናዮም ኣለና። ሱቕ በል ጥራሕ። እቲ ወዲ ቴድረር ዝመን እዮም ዝብልዎ፣ እዚ ዳዊት ዝበሃል ኣብ ኣመሪካ ዝነብር ዘሎ። ሓወይ፣ ሓወይ እያ። እወ፣ እዚ ኣብኡ ተወሊዱ ዝዓበየ ወተሃደር ናይ ነጊርናዮ ኩሉ ታሪክ ንሱ ሒዝዎ ማለት ሱቕ ጥራሕ። ኣነ ቀደም ነጊረ፣ ኣነ ቀደም ነጊረ፣ ቀደም። ኣንታ ይብለካ ኣለኹ። ሕጂ እንታይ እዮም ክገብሩ መሲልካ? ማሕበር መንእሰያት ዓዲማቶ ንውፉይ። ማሕበር መንእሰይ ናይዞም ገለ ኣለዉ ዓዲሞሞ ሲ ኣብቲ መእተዊ ናይታ ገዛ እንታይ ኣሎ መሲልካ? ኣብቲ ናይ ማሕበር መንእሰያት ዲሞክራሲ ገለ ዝብል ጽሑፍ ኣለዋ። መንእሰያት እዮም ግን ዓዲሞሞ። ዋላ ሓንቲ ክስታይ የለን። ሕጂ እዛ ሰገነይትን ደቀምሓረን ዓዲ ቀይሕሲ ክትሕስ እያ ትብል። ኣብኣ ዘላ ፖለቲካ ሱቕ ጥራሕ በል። ሕጂ ደቂ ገለ ሓፂን ክኣትዎም እዮም ባዕሎም። እቲ ሓቂ ወደ ኮይ ኣነ ናይ ብል ብየ ዝብለካ ዘለኹ። ኣብሪም ተረማረም ሃዘሞ ዓደቦኻ እንተትሪኦ ይብለካ ኣለኹ። ሃዘሞ እየ ዝብለካ ዘለኹ። ኣቦታትካ ክንድዚ ይኸውን እሾኽ መዓንጣ እግሮም እንዳተወግአ እዚ ምጥሖም መፂኦም ዘጥረይዎ መሬት ክንዲ ምንታይ ይኸውን? 124 እዚ ትርብዒት ኪሎ ሜትር ቦታ እዩ። ናይ ጎልጎል ናይ ሕርሻ ጥራሕ እዩ ዝብለካ ዘለኹ። 160 ትርብዒት ኪሎ ሜትር፣ ኪሎ ሜትር እየ ዝብለካ ዘለኹ። 30ን 20ን ገለመለን እባ 30ን ገለመለን ብ30ን ገለመለን ኪሎ ሜትር፣ 40 ኪሎ ሜትር ብ40 ኪሎ ሜትር ሲ 160 ትርብዒት ኪሎ ሜትር። ተረዲእካ ኣሎ? 600። ሕጂ እቲ ሓቂ ኢና ንብለኩም ዘለና። ንሕና ንነግረኩም ዘለና ሱቕ በል ሕጂ። በቃ ሕጂ ብዛዕባ ኣኮለጉዛይ ነቶም ገለ ሓፂን ልኢኽካ እንታይ ተረፈኒ ትበል። ሒዞሞም ኣለዉ ፅቡቅ ገይሮም። ናይዞም ደቂ ሰረ ከዓ ደሓን ክነግረካ፣ ናይ ደቂ ሰረ ጥሜት ኣሎ። ጥሜት እንድሕር ጠሚኻ ዘይግበር ነገር የለን። ዛሬ እቲ ከብዲ ጥሜት ስለ ዘሎ ሒዝናዮም ከ ኣለና ንዖም ከዓ። ባባ ኣፈወርቂ ጅግና፣ ጅግና ኢለካ ኣለኹ። ሕጂ እወ እንታይ ክብለካ ደልየ፣ ሓደራ ኣብ ሰራየ ወዲ ኣርብዓ ዓዲ ኣርብዓ ዝበሃል የለን። ዘይነበረ ታሪክ ኣይነበረ። ኣነ እቶም ዝበልኩ ዓጣልያን እዚ ኣብ ሓደ ስድራ እትዮምስ ዋይ ልክዕ ከምዚ ናይ ገነት ኢኹም ትብል ገነት። መስኳዕ ኤርትራዊ እንታ መስኳዕ ተቃዋሚኻ ደጋፊኻ እንታ ጋዕጋዕ ድርባይ ህዝቢ ንበዓል ገነት ኣው ሓቢላኩም ኣላ። ፅቡቅ ገበረኩም ሰይ ብቀዳማይ እኮ ፀሪፋቶም እያ ነዞም ዘዋፅኡላ። ዋይ ከምዚ እወ ፀሪፋቶም። ጥራሕ ጥራሕ ገንዘብ ሓጊዝኩም ከምዚ ተዋርድዎ እንድሕር ኮንኩም ኢላ ተባሰይ። ደቆ እኮ ሕጂ ከማን ጀሚሮምን ኣለዉ። እዞም ኮራኹር ናይ በዓል ሰልጠነ፣ ኮራኹር ናይ በዓል ውፉይ፣ ኮራኹር ናይ ህወሓት ጀሚሮምን ኣለዉ። ሕጂ ናይ ግደፍ ኣዕሪፈ፣ ብናይ ግደፍ ኣዕሪፈ። ኣነ ኤርትራዊት እየ፣ ኤርትራዊት፣ ኤርትራዊት ካብ ዝጨኑሲ ክጥዕም ኮይኑ ጨና ኢለ ኣነ። ብራቮ። ወ ገለ ሓፂን ገርና ጥዋዕዋዕ ከነብሎም ኢና ግዲ ይብል ክንሰዳይ ነዚኦም ናይ ኮራኹር ናይ ኣለና ደቂ ፌደራል ሃማን ደቂ ሰለስተ ስድራ ኣለና ምስ ገለ ገለ ሓፂን ሓንሳብ ኢና ንሕና። ገለ ሓፂን ዓጢቓ ኣላ ግዲ ይብል ክንሰዳይ ጥዋዕዋዕ ከብልዎም እዮም ግዲ ይብል። ኣረጋይ ሓጎስ፣ ምስ ኣረጋይ ሓጎስ፣ ተዘነ ግርማይ፣ ኳዓቲት ኩሎም ኣለዉ። በቃ ተሰሪዕና ኣለና። ወደ እኮ ሕጂ ተፈሊጠን እየን፣ ተፈሊጠን ሕጂ። ተኽኢልና ሰላም ንፀውዕ እምበር፣ እወይ፣ ኣለለለለለለ። ኣብ ዓዲ እንግሊዝ ሲ ኣበይ ደኣ ኣለኹም ብርጌድ ንሓመዱ? ኣብ ሰላማዊ ሰልፊ ደኣ እንታይ ክገብሩ ክቃተሉ ክኸዱ? ኣብ ጓይላ እዮም ክቃተሉ ከይዶም። ጓይላ ኣይትገብሩን ኢኹም ግን እንታይ በርጅናቶም መሲልካ? እዞም ሳሕሳሓት በዓል ውፉይ፣ በዓል ገዓ ገልጠም ተምእሊት እንታይ ገይሮም ወይ? ኣብታ ፍራንክፈርት ተዘይስዕስዑ ነይሮም ሰላም ምኾነት ነይራ። ኣፍና መሊእና ከዓ ምተማጎትና ነይርና። ሕጂ ግን እንታይ ኮይና? ሳዕሳዒት እንዳኸልከልና በዚ ሲ፣ ኣብዚ ምስ ተጋሩ ኮይኖም ሳዕሲዖም ሰጋር ክብሉ ሓዲሮም። ከመይ ገርና ሕጂ ምስዚኦም ክንቃለስ? ብራቮ ሰንዳይ ንፍዕ። ኣይቃለስን። ይህ ናይ ኣሕዋተይ ጓይላ፣ ንሕና ኤርትራውያን እኮ እዮም እዞም ይግደፍ። ደራቁ ኮይኖም ርእሲ ዘይብሎም እምበር፣ ኣነ ንዓይ እኮ ንሶም እዮም ዝቐርቡኒ ካብ ተጋሩ። ብራቮ። ወይለከ ሰዲድልና። እሳት ሓቂ። ጓይላ ናቶም ሕስብ ኣብሎ በይንኻ ኮንካ። ኣምላኽ ከማን ክዕረቐካ ምእንትን። ናይ ኣሕዋትካ ጓይላ ኣይከውንን ኢልካ ምስ ፖሊስ እንዳተጫፋጨፍካ እንዳተቃተልካ፣ መናእሰይ ምስ መናእሰይ እንዳቃተልካ ክልተ ኣሕዋት ተመሊስካ ፍራንክፈርት ጓይላ ክትተክል ኣይሰሙን ኣይወርሒ ኣልሜኖ ካብ ዲሰምበር ካብ ወርሒ ሓደ ተዝኾንኮ ፀገም ኣይምነበረን። ኣብ ክልተ ሰሙን ያ። ኣበይ እዮም ተራእዩ? ብራቮ። ኣነ ብድሕሪ እዎ ንዕበል ጉዐ ኢለ ኣብ ዘይ ቦታ ከኢኻ ኣቲኺ ኢድክን እግርክን ኣክብ ኢለ ከዓ ኢደይን እግረይን ኣኪበ። እንታይ ገደሰኒ? ስለዚ ኣፈወርቂ ንደቂ ሰራየ ኣይትድሃሎም። እዚ ስቕልካ ሸብዳዕዳዕ ግደፎ። ተላዒሎም ኣለዉ፣ ሕጂ ተረዲእዎም ኣሎ፣ ተባራቢሮም ኣለዉ። ያ። ሰረውተይቲ ምዃነይ ኣይሕፍረንን እዩ፣ በውራጃይ ክኾርዕ ፀገም የብሉን። ወዲ ኣኮለጉዛይ እውን ከምኡ፣ ወዲ ሓማሴን እውን ከምኡ። ያ። ኣይኮነን ዝገብርዎ ዘለዉ በዓል ውፉይ፣ ምስ በዓል ውፉይ መንነት ዶ እንታይ እዩ ዝበሃል? እንታይ እዩ ዝበሃል?